ንኸጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ክቡራት ተኸታተልቲ፣ ቀጺሉ ዝቐርብ ትሕዝቶ ብፋርሽም ካብ ለንደን ዝተጻሕፈ ክኸውን እዩ። ካብ ሰብ ናብ ሰብ እኳ ዝፈላለ እንተኾነ፣ ሓፈሻዊ ግን ሓደስቲ ፍቑራት ብዛዕባ ድሕረ ባይትኦም ክትሓታተቱን ክጸናንዑን ናይ ግድን እዩ። መቸም ትርኽብ ኣቢሎም ንመርዖ ዝበሃሉ ፍቑራት የለውን። ካብታ ናይ መጀመርታ ኮፍ ኢሎም ዘዕለሉላ ደቂቕ ጀሚሮም ክጸናንዑ ከም ዝጅምሩ ፍሉጥ እዩ። እቲ ንኽልቲኦም ክሳብ ሌላ ዘብጽሖም ንሓድሕዶም ጠላሕ ዘብሎም ከም ግርማ ወይ ጽባቐ ንጎድኒ ገዲፍና፣ ኣብታ ናይ ፈለማ ርክቦም ወይ ቆጸሮኦም ዝመጹ ሕቶታት እንታይ ክኾኑ ግብኦም ትብሉ? ርእይቶኹም ጸሓፉ። ኣነ ኸኣ ካብ ተመኩሮይ ወይ ካብ ዘጋጠመኒ ክጅምረልኩም እየ። ብወገን ወዲ ካብ ዝቐርቡ ቀንዲ ሕቶታት፣ እታ ቀዳመይቲ፣ "ዓርኪ ኣለኪ ዶ?" እያ። "የብለይን" ምስ በለቶ፣ ኣብ እግራ ትስዕብ ሕቶ፣ "ቅድሚ ሕጂ ኸ ነይሩኪ ዶ?" ትኸውን። "ኣይነበረንን" እንተኢላቶ፣ ርእሱ እናደራረዘ ጥርጣሪኡ እዩ ዝገልጽ። ዓርኪ ከም ዘይብላን ከም ዘይነበራን ምስ ነገረቶ፣ ውሽጣዊ ቅሳነት እኳ እንተተሰምዖ፣ ወላ ናይ ብሓቃ ትንገሮ፣ ብውሽጡ ግና ፈጺሙ ኣይኣምናን እዩ። እዚ ዘይምእማን ማለት ጥርጣረ ኸኣ፣ ክሳብ ስጋዊ ርክብ ፈጺመ ምህላው ድንግልና ዘረጋግጽ ተደጒሉ ይቕጽል። ደቂ ተባዕትዮ ብባህርና ንደቂ ኣንስትዮ ቀልጢፍና ኣይንኣምንን ኢና። ወላ ነታ ካብ ጥምቀታ ክሳብ ግርዝውናኣ ንፈልጣ ጓል እውን ንጠራጠር። ስለምንታይ መስለኩም ግን? ሰራቒ ፈጺሙ ሓቀኛ ሰብ ዘለዎ ስለ ዘይመስሎ እዩ። ወላ ኣብ ዓራት ኣይንደቅስ፣ ብዓይንና ብኣፍና ቀልባዕባዕ ንብሎ ዝሙት ማእለያ የብሉን። ከምዚ ክብል ከለኹ ግን እሙናት የለውን ማለት ኣይኮነን። እዘን ናይ ፈለማ ሕቶታት ናብ ደቂ ኣንስትዮ ዝቐርባ፣ ዓርኪ ምህላወን ዘይምህላወን ምሕታት፣ ናይ ፈለማ ዓርካ ኣነ ዶ ኸውን ዝብል ውሽጣዊ ሕቶታት ነነሻዕ ስለ ዝገማዳሕ እዩ። ኩላትና ደቂ ተባዕትዮ፣ ወላ ከም ድላይና ምስ ዝተፈላለያ ኣዋልድ ፍንጭራዕ ንበል፣ በቃ ዋላ ብኸምኡ ንንበር፣ እታ ንሓዋሩ ክትኮነና እንደልያ ግን ምስ ዝኾነ ወዲ ተባዕታይ ዘይዘረት ክትከውን እዩ ባህግና። ካልእ ዘሻቕል ከኣ፣ ጓል ብህይወት ክሳብ ዘላ፣ ነቲ ፈትያ ድንግልናኣ ዝሃበቶ ወዲ ፈጺማ ኣይትርስዖን እያ ስለ ዝበሃልሲ፣ ምስ ድንግልነአን ዘይጸናሕና ደቂ ኣንስትዮ ሓዳር ንገብር እሞ፣ ኣብ ዝገሽናሉ ወይ ንሳተን ኣብ ዝገሻሉ፣ ወይ እውን ኣብ ካልእ ኣጋጣሚታት፣ ንሳቶም እቶም ድንግልና ዝወሰዱ እዮም ቅጅል ዝብሉና። ካልእ እውን፣ እተን ድንግልነአን ናብ ዝሃብኦም ሰብኡተን ኣደቂሰን ዝድውላ ስለ ንፈልጥ እዩ። እዚ ማለት ግን፣ ነተን ብዙሓት ጥቁዋትን እሙናትን ከይረሳዕኩ እየ። ምናልባት ድንግልና ንገለ ደቂ ተባዕትዮ ኣገዳሲ እኳ እንተኾነ፣ ኣብ መብዛሕትና ደቂ ተባዕትዮ ግን፣ እቲ ቀንዲ ሓቂ ግን፣ እዚ ልዕል ኢለ ዝጠቐስክዎ እዩ። ጓል ኣንስተይቲ ቀዳመይቲ ትሓታ ሕቶ ድማ፣ "ኣበይ ኢኻ ትሰርሕ?" "ኣይሰርሕን እየ" እንተመሊሱላ፣ "ናይ መን ደኣ ኣላ እዛ መኪና?" "ናይ ስድራይ" እንተመሊሱላ፣ ዝስምዓ ቅሳነት መግለጺ የብሉን። "ስድራኻ ትካል ኣለዎም ማለት ድዩ?" "እወ" እንተ ኢሉ፣ ፍሽኽታ ስናና ወሊዓ እያ ትድርግሖ። "ሽጋራ ትሰቲ ኢኻ ምሽ?" ካልኣይቲ ሕቶ እያ። "ብዙሕ ኣይኮንኩን እምበር እወ።" ብውሽጣ ኸኣ፣ "መቸም ኣምላኽ መሊኡ ይህበካን እዩ" ትብል። "ሽጋራስ ጽቡቕ ኣይኮነን፣ ክትገድፋ ኣለካ" ትብሎ ብሓውሲ ማዕዳ መሲላ። ንመጻኢ እቶን እቶን ዝሽትት ቃሬት ሓቒፋ ከይትሓድር እናተሰከፈት። ብሓፈሻ ግን፣ ደቂ ኣንስትዮ ብዙሕ ሕቶታት ኣይሓታን እየን። መብዛሕትኡ ክፈልጥኦ ዝደልያ ይዕዘባን ካብ ካልኦት ሓበሬታ ኣኻኺበን እየን ዝረኽብኦ። ኣብዘን ብደቂ ኣንስትዮ ናይ ፈለማ ዝቐርባ ሕቶታት ግምተይ ክህብ እንተኾይነ፣ ብዛዕባ ስራሕ ምሕታት ዋናን መሰረታውን እዩ። ምኽንያቱ መጻኢኣ ብድኽነት ዝተሓመሰ ክኸውን ትደሊ ጓል ፈጺማ የላን። ኣብዚ ፍቕሪ ተደሊና ዋላ ጾምና ንሓድር ዝብልኦ ሓቂ ከይመስለኩም። ጽውጽዋይ እዩ። ስለዚ ደቂ ተባዕትዮ ቅድሚያ ፍቕሪ ዓለም ምእታውና ስራሕ ክህልወና ከም ዘለዎ ፍለጡ። ኣብታ ካልኣይቲ ሕቶ ብዛዕባ ወልፍታት ዝሓታ ኸኣ ወላ እኳ ኣብ ግዜ ንእስነተን ሽጋራ በኸም ዘብልን ትኪ ናብ ገጸን ኡፍ ዝብለለን ባህ ዘብለን እንተኾነ ኣብቲ ናይ ንሓዋሩ መናብርተን ዝሓጽዮ ወዲ ግን ካብ ዝኾነ ግዙእ ወልፊ ምዃን ነጻ ዝኾነለን እየን ዝመርጻ። ምኽንያቱ ጨና መንኡን ርስሓቱን ጥራይ ዘይኮነስ ሳዕቤናት ጥዕንኡ እውን ቀንዲ ስለ ዘገድሰን። ሓዳር ገይረን ቆልዑ ምስ ወለዳ ሰሪሑ ገንዘብ ሒዙ ናብ ገዛ ዝኣቱ ሰብኣይ እምበር ኣብ ዓራት ተደኒሱ ዝውዕል ከይከውን ብኣጉየን ከወግድኦ ዝፍትና። ንሰብኣይ ሰበይቲ ስረ ተዕጥቆ ክበሃል ናይ ብሓቂ እዩ። ብዙሓት ንፈልጦም ሰብኡት ካብ ገበታ ወልፎም ኣገላጊለን ሓዊ ሓዊ ጨኑ ሰብኡት ዝቐየርኦም ከም ዘለዋ ኣነ ዝፈልጦም ባዕለይ ምስክር እየ። ሄዋን ፍንጫሕ መሰንገለ ናይ ኣዳም እያ። ንጽሑፍ ምርጓድ ወይ ምእራም ብኽፉት ልቢ ቅቡል እዩ። ነመስግነካ ፋርሸም ካብ ለንደን። ግዜኻ እውን ክመጽእ እዩ። ሓንቲ ሓርማዝን ከልብን ኣብ ተመሳሳሊ እዋን ነፍሰ ጾር ነበራ። ድሕሪ 3 ወርሒ እታ ከልቢ ሽዱሽተ ኮራኹር ወለደት። ድሕሪ 6 ወርሒ እታ ከልቢ መሊሳ ነፍሰ ጾር ኮነት። ድሕሪ 9 ወርሒ ድማ ካልኦት ደርዘን ዝኾኑ ኮራኩር ወለደት። እታ ከልቢ ቀጸለት። ኣብ መበል 18 ወርሒ እውን ከምኡ። እታ ከልቢ ብምግራም ናብቲ ሓርማዝ ቀሪባ፣ "ርግጸኛ ዲኺ ጥንስቲ ኢኺ?" በለታ። "ማለተይ ኣብ ሓደ ግዜ ኢና ነፍሰ ጾር ነይርና። ኣነ ግን ሰለስተ ግዜ ደርዘን ኮራኩር ወሊደ ኣለኹ። ሕጂ ድማ ዓበይቲ ክለባት ይኾኑ ኣለዉ። ንስኺ ግና ገና ጥንስቲ ኢኺ ዘለኺ። እንታይ ተረኺቡ ግን?" በለታ። እታ ሓርማዝ ከምዚ ኢላ መለሰት፣ "ሓደ ነገር ክትርድእዮ ዝደሊ ነገር ኣሎ። ንሱ ድማ እቲ ተሰኪመዮ ዘለኹ ኩርኩር ዘይኮነስ ሓርማዝ እዩ። ኣብ 2 ዓመት ሓደ ጥራይ እየ ዝወልድ። ውላደይ ምስ ተወልደ ድማ መሬት ምስ ሃረመ ምድሪ የስምዕ። መንገዲ ክሰግር ከሎ ድማ ወዲ ሰብ ደው ኢሉ ብኣድናቖት ይዕዘቦ። ኣቓልቦ ናይ ኩሉ ሰብ ይስሕብ። ስለዚ ዝተሰኪመ ዘለኹ ሓያልን ዓብን እዩ" በለታ። ሞራል ናይዚ ዛንታ ንኹሉ ግዜን ቦታን ከም ዘለዎ እያ ትምህረና። ኣብ መንጎ ጸሓይን ወርሕን ምውድዳር የለን። እንታይ ደኣ ግዜን ምስ ኣኸለ እየን ዝደምቃ። ንስኻ እውን ካልኦት ተዓዊቶም ክትርኢ እንከለኻ ተስፋ ቆሪጽካ እምነትካ ኣይተጉድል። ንነብስኻ ናተይ ግዜ እውን ክመጽእ ኢልካ እመና። ዓበይቲ ነገራት ንኽመጹ ግዜ ይወስዱ እዮም። ምስ መጹ ድማ ኣቓልቦ ናይ ኩሉ ሰብ ከም ዝስሕቡ ኣይትዘንግዕ። ጉዕዞኻ ኸኣ ምስ ናይ ካልኦት ሰባት ጉዕዞ ኣይተወዳድሮ። ምንጪ ሞቲቬሽን ስቶሪስ ብሰምሃር ተኽለማርያም። ናብ ወለዲ። ክቡራት ኣሕዋተይ፣ ደቅኹም ትፈልጥዎም ዶ? መልክዖም፣ ዝፈትውዎ መግቢ፣ መጻወቲ ጥራይ ዘይኮነስ፣ እንታይ ይሓስቡ፣ ምስ መን ይውዕሉ፣ ኣብ ቤት ትምህርቲ እንታይ የጨንቖም፣ ካብ መዛንኦም እንታይ ዓይነት ጸቕጢ የጋጥሞም ከ ትፈልጡ ዶ? ደቅና ግዜ ዝህቦም፣ ጽን ኢሉ ዝሰምዖም ከም ዝደልዩ መቸም ትስሕትዎ ይብልን እየ። ስለዚ ንሕና ቀንዲ መሓዝቶም ንኹን። ዝኾነ ዓይነት ምሕዝነት ንኽምዕብል ግዜን ልባዊ ምብህሃልን እዩ ዝደሊ። ስለዚ ግዜ ንሃቦም። ሕሹኽታ ውሽጦም ነዳምጽ። እስከ ነዚ ግዜ ክረምቲ ንጠቀመሉ። ደቅኹም ሒዝኩም፣ ምንጻፍኩም፣ ፍሩታኹም፣ ማይኩም ተማሊእኩም፣ ልዕሊ ኩሉ ኸኣ ሞባይልኩም ካባኹም ኣርሒቕኩም፣ ኣብ ሓደ ልሙዕ፣ ህዱእ፣ ክተዕልሉ ትኽእሉ ቦታ ኺዱ። ተጻወቱ፣ ሰሓቑ፣ ብዝያዳ ኸኣ ኣዕልሉ። ንደቅኹም ከከም ዕድሚኦም ንዖም ዝምጥን ዕላል ኣዕልዎም። ጽንጽዋይ ንገርዎም፣ ሕንቅል ሕንቅሊተይ ሕተትዎም። ብዛዕባ ቁልዕነትኩም ንገርዎም፣ ብዛዕባ ህይወቶም ሕተትዎም። ክብርቲ ሓፍተይ፣ ምስ ጓልኪ ተተሓሒዝክን ወግ ግበራ፣ ሻሂ ስተያ፣ ብሓንሳብ ግዜ ኣሕልፋ። ዕላማ ናይዚ ግዜ እዚ ልብኻ ከፊትካ ምዕላል ምዃኑ ኣይትረስዒ። ጽቡቕ ሕቶታት ሕተትያ። መልሳ ኸኣ ጽን ኢልኪ ስምዕያ። ብዛዕባ ናይ ቤት ትምህርቲ መሓዙታ፣ ኣብ ኢንስታግራም ዘዕልልዋ መሳቱኣ፣ ኣብ ስናፕቻት ትሰዶም ዝሰዱላን ስእልታት ክትነግረኪ እያ። ህድእ ኢልኪ ኣዕልልያ። ምኸርያ። ክቡር ሓወይ፣ ንስኻ እውን ምስ ወድኻ ኣዕልል። ደቂ ክላሱ ብዛዕባ ሕብሪ ቆርበቱ እንታይ ከም ዝብልዎ ስምዓዮ። መሳትኡ ኣጸያፊ ስእልታት ወይ ቪድዮታት ክርኢ ይዕድምዎ እንተኾይኖም እውን ሕተቶ። መልሱ ምስ ሰማዕካ፣ ከይተጻረፍካ፣ ከይደሃልካ፣ ቀስ ኢልካ ምኸሮ። ኣዕልሎ። ተመክሮኻ ኣካፍሎ። ዝኣምኖ ዓርኪ ኩነሉ። ንሕና መሓዙት ደቅና እንተዘይኮይንና፣ ዓለም መሓዝኦም ኮይና ዘጥፍኦም ምኽሪ ከተዕጥቖም እያ። ስለዚ ሃየ፣ ኣብ ደቅና ወፍሪ ነካይድ። ሓፍትኹም ንያት ስዩም። ሬድዮ ኤረና፣ ናጻ ድምጺ ኤርትራውያን። ምኽሪ ለባማት። ትማሊ ተዓሲረ እያ። ጽባሕ ዛጊት ኣይመጸትን ዘላ። ሎሚ ጥራይ እያ ዘላትና። ሃየ ንበገስ። ማዘር ተሬዛ። ንሕና እንተዘይዓሚምናዮ መን ደኣ እሞ? ሕጂ እንተዘይኮይኑኸ መዓስ ደኣ? ጆን ኤፍ ኬኔዲ። ናብ ዓወት እትስፍስፍ ኤሌቬተር ኣይትዓይን እያ። ነተን ኣስካላ በብሓደ ስጉምቲ ኢኻ ክትሓኹረን ዘለካ። ጀ ጂራልድ። ብዙሓት ሰባት ኣብ ህይወት ዝፈሽሉ፣ ተስፋ ክቖርጹ እንከለዉ፣ ናብ ጥቓ ዓወት ቀሪቦም ከም ዝነበሩ ሰኣን ምግንዛብ እዮም። ቶማስ ኤዲሰን። ጸልማት ንጸልማት ኣየውጽኦን። ነዚ ክገብር ዝኽእል እንኮ ብርሃን እዩ። ጽልኢ እውን ንጽልኢ ኣየውጽኦን። ከምኡ ዝገብር ፍቕሪ ጥራይ እዩ። ማርቲን ሉተር ኪንግ። ንኽልተ ዓመታት ዝግደሱልካ ኣዕሩኽ ካብ ምንዳይ ኮለል ካብ ምባል፣ ኣብ ልዕሊ ካልኦት ሰባት ብምግዳስ ጥራሕ ኣብ ውሽጢ ክልተ ወርሒ ሓያሎ ኣዕሩኽ ክተጥሪ ከም እትኽእል ኣይትዘንግዕ። ዘይክስዕበካ ስለ ዝኽእል ቀቅድሜይ ኣይትኺድ። ዘይክመርሓካ ስለ ዝኽእል እውን ደድሕረይ ኣይትኺድ። ብጎነይ ማዕረይ እሞ ሰጉም፣ ዓርከይ ድማ ኩን። ካብቶም ለፍለፍቲ ስቕታ ተማሂረ፣ ልግሲ ድማ ካብቶም ቁጥምታት። ካብቶም ኣጭበርበርቲ ኸኣ ዓቕሊ ቀሲመ። እቲ ዝገርም ግን ኣመስጊነዮም ዘይፈልጥ ምዃነይ እዩ። ጂብራን ኻሊል ጂብራን። ምኽሪ ልክዕ ከም ጋሻ እዩ። ዝቕበሎ እንተረኺቡ ይሓድር፣ ዝቕበሎ እንተስኢኑ ግን በታ ዝመጸላ መዓልቲ ተመሊሱ ይኸይድ። ብሂል ኮንጎ። ዓወት ከቶ ናይ መወዳእታ ኣይኮነን። ፍሽለት ከቶ ቀታሊ ኣይኮነን። ትብዓትና እዩ እቲ ቀንዲ ዘገድስ። ቪንስ ላምባርዲ። ዓቕሚ ከም ዘለካ እንተ ኣሚንካ፣ ናብ ሸቶኻ ፍርቂ መንገዲ መሪሽካ ኣለኻ። ቴኤደር ሩዝቨልት። ሕርቃን ብዕሽነት ጀሚሩ ብጣዕሳ ይዛዘም። ፓይታጎራስ። ሓንቲ ገረብ ንኽቖርጻ 8 ሰዓት እንተ ዝወሃበኒ፣ እተን 6 ሰዓት ፋሰይ ከብልሕ መሕለፍክወን። ኣብርሃም ሊንከን። ምንባር ገድሊ እዩ ክንብል እንተ ደኣ ክኢልና፣ ክትነብር ምኽኣል ድማ ነቲ ገድሊ ብዓወት ሓሊፍካ፣ ካብቲ ገድሊ ብዝቐሰምካዮ ተመክሮ ትርጉም ዘለዎ ህይወት ክትመርሕ ምኽኣል ማለት እዩ። ቪክቶር ኣማኑኤል ፍራንክ። ምንባር በቲ ዘለና ክኸውን ከሎ፣ ህይወት ግን ኣብቲ ብፍቕሪ ተተባቢዕና ንኻልኦት እንህቦ ሓገዝ ይምስረት። ዊንስተን ቸርችል። ዕላማ ህይወት ምስ ባህሪ ተሰማሚዕካ ምንባር እዩ። ዜኖ። ንዘይተማህረ ሰብ ፊደል አ ሰለስተ ዕንጸይቲ ወይ መስመር ጥራይ እዩ። ኣለን ማለን። ውሑድ ኣፍልጦ ክህልወካ ሓደገኛ እዩ፣ ወላ እውን ብዙሕ። ኣልበርት ኣንስታይን። ልቢ ዓሻ ኣብ ኣፉ እያ፣ ኣፍ ለባም ግና ኣብ ልቡ እያ። በንጃሚን ፍራንክሊን። ገለ ሰባት ንዝናብ የስተማቕርዎ፣ ገለ ሰባት ድማ ይጥልቅዩ ጥራይ። ቦብ ማርሌ። እቲ ዝበለጸ ነገር ሓደ ኣቦ ንደቁ ክገብረሎም ዝኽእል ንኣዲኦም ምስ ዘፍቅራ። ጆን ውድን። እቲ ጾር ኣይኮነን ዝሰብረካ፣ ሜላ ኣሰኻኽማኻ ደኣ እምበር። ሊዮ ሆልትስ። ስራሕን ፍቕርንሲ እምነ ኹርናዕ ናይ ሰብነትና እዮም። ሶቅራጦስ። ንሓጎስካ ኢልካ ምስ ዘለልካ፣ መሬት ካብ ትሕቴኻ ከይትእለ ተጠንቀቕ። ሶቅራጦስ። ነፍስኻ ምፍላጥ መበገሲ ኩሎም ልቦናታት እዩ። ኣሪስቶትል። ኣብ ዓለም ዝዕወቱን ተኣማንነት ዘጥርዩን እቶም ናበይ ከም ዝኸዱ ዝፈልጡ እዮም። ኣልበርት ኣንስታይን። እቲ ምቁር ናይ ዓወት ሓጎስ ብዘይ ስቓይ ዝተበጽሐ ኣይኮነን። ኔልሰን ማንዴላ። ዳርጋ ኩሉ ተግባርናን ባህርናን ምስ ህላወ ካልኦት ሰባት እተተሓሓዘ እዩ። ኣልበርት ኣንስታይን። ጽቡቕ ባህርያት ብቐሊል ዝምዕብል ኣይኮነን። ብተመክሮ፣ መከራ፣ ስቓይን ጥራያ ድማ ህይወት ትሕይል። ራእይ ዝንጽር፣ ድሌት ዝነቓቓሕ፣ ዓወት ከኣ ዝርከብ። ሄለን ከለር። ነመስግነካ ኤፍሬም ጸሃየ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።